ዋናው ዜና ለፍንታውያን ጸላት ህዝብ ትግራይ ሙሉ በሙሉ ንምስናት አሊሞም በሁሉም ግንባራት ጀመርዎ መጠነ ሰፊህ ወራር ብሉዑል ጽንዓትን መስተንክራዊ ጅግንነትን ሀየት ሰራዊትና ይምከተሎም ለፍንታውያን ጸላት ንጻውዒት ሰላም ተሐሲሞም ካብ 18 ተነሐሰም 2014 ዓመተ ምህረት ጀሚሮም እናካሄድ ወዝርከቡ ወፍር ምጽናት ህዝብ ትግራይ በመስተንክራዊ ጅግንነትን ሐጺናዊ ጽንዓትን ሀየት ሰራዊትና እናተመከተ እዩ ኣብዘን ልዕሊ ክልተ ኣዋርሕ ብዘይ ምቁራት ዝቕጽል ዘሎን ብዓይነቱ ፍሉይ ዝኾነን መጠነ ሰፊሕ ወራር ናይ ኢትዮጵያን ናይ ሻዕብያን ሙሉእ ሓይልን ኩሎም ተኽእሎታትን ናይ ኣምሓራ ፍሉይ ሓይሊ ፋኖን ሚሊሻን ኣብ ኩሎም ግንባራት ብምሉእ ኣቕሞም እናተሳተፉ እዮም ኣብዚ እዋን ብግንባር ዓድዋ 49 ናይ ኢትዮጵያን ናይ ሻዕብያን ክፍላተ ሰራዊት ዝተሰለፉ እንትኾን ብሓደ ኣንፈት ካብ ዓድዋ ናብ ዕዳጋ ዓርብን ማይ ቅነጣልን በትኻልእ መዳይ ድማ ካብ ዓድዋ ናብ ማርያም ሸዊቶ ገንደብታ ፈረስ ማይ ሓውዜን ንምእታዊ ዓሊሞም ዝተንቀሳቐሱ እንትኾኑ ኣብዚ ግንባር ቅድሚ 127 ዓመታት ኣብ ልዕሊ ባዕዳዊ ወራሪ ሰራዊት ጥልያን ዝተመዝገበ ዓወት ዝመሳሰል ታሪክ ይድገመሎም ኣብዚ ከባቢ ካብ ዓድዋ ናብ ኣንፈት ዕዳጋ ዓርቢ ኣብ ልዕሊ ዝተንቀሳቐሰ ሰራዊት ጸላእቲ ሓየት ሰራዊት ትግራይ ኣብ ፈላፍል ብዝገበሮ ዘሎ ዕዉት ምክልኻልን ጸረ መጥቃዕትን ሰፍ ዘይብል ክሳራ እናሸከሞም እንትኾን ማእለያ ዘይብሉ ሓይሊ ጸላኢ ከም ቈጽሊ ይረግፈሎም ብተመሳሳሊ ካብ ዓድዋ ናብ ኣንፈት ማርያም ሸዊቶ ኣብ ልዕሊ ዝተንቀሳቐሰ ወራሪ ሓይሊ ሓየት ሰራዊትና ብዝገብሮ ዘሎ ዕዉት ውግእ ሓሙሽተ ናይ ሻዕብያ ኣጋር ክፍላተ ሰራዊት ክልተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ ሜካናይዝድ ክፍለ ሰራዊትን ዝዓበየ ሓይሎም ተደምሲሶም ኣለው ኣብዚ ውግእ ሓደ ዙን 6 መዳፍዕን ዝርከብኦም 46 ተሽከርከርቲ ተቃፂሎም እዮም ኣብዚ ውግእ 6 122 ሚሜ መዳፍዕን ትቃፀሉ 2 122 ሚሜ መዳፍዕ ድማ ብሓየት ሰራዊት ትግራይ ተመንዚዖም ኣለው በዛ ኣንፈት ዝተንቀሳቐሰ ሓይሊ ጸላኢ ዝዓበየ ሓይሉ ሙት ቁስሉን ምርኹን ኮይነሎም ኣብዚ ግንባር ዝግበር ናይ ህልውና መኸተ ሕዝውን ተጠናኺሩ ይቕጽለሎም ብግንባር እገላ ወረርቲ ሓይልታት ዕርዲ ሰራዊት ትግራይ ንምስባር ተደጋጋሚ ፈተነታት እናገበሩ እንትኾን ብሓጺናዊ ጽንዓት ሰራዊት ትግራይ ይምከተሎም ብግንባር ዘላንበሳ 11 ናይ ሻዕብያ ኣጋር ክፍላተ ሰራዊት 9 ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ ሜካናይዝድ ክፍለ ሰራዊትን ብድምር 21 ክፍላተ ሰራዊት ዝሳተፍ ዘሎ ግንባር እዩ ልፍንታውያን ወረርቲ ሓይልታት ዕርዲ ሰራዊት ትግራይ ንምስባር ንልዕሊ ሓደ ወርሒ ቀትርን ለይትን ሰፊሕ ርብርብ ዋላ እኳ እንተግበሩ ሓየት ሰራዊትና ነዞም ሓይልታት ጀኖሳይድ ብዝግባእ እናመከተ ጽኑዕ ዕርዱ ኣይተደፈረን ብግንባር ደቡብ 29 ናይ ኢትዮጵያ ኣጋር ክፍላተ ሰራዊት 5 ክፍላት ሰራዊት ናይ ኣምሓራ ፍሉይ ሓይልን ብኣሽሓት ዝግመት ናይ ኣምሓራ ፋኖን ሚሊሻ እናተሳተፉ እንትኾን እዞም ሓይልታት ብኣንፈት ጨርጨር በሪተኽላይን ኮረምን ተደጋጋሚ መጥቃዕቲ የካይዱ ኣለው ሓየት ሰራዊት ትግራይ ኣብዚ ግንባር እውን ብኣሽሓት ዝቁፀር ወረርቲ እናርገፈ ብፅንዓት ይምክተሎም ብኻልእ ኣንፈት ሓየት ሰራዊት ትግራይ ከባብታት እንዳባጉናን ጸለምትን ማለት እውን ዲማ ኣብ መንጎ እንዳባጉናን ዓዲ ገብሩን ኣዝማች ረድኢ ቤት ማራ ጭላ ውቕሮ ማራይን ሰለኽለኻን ዕዉት መትኸተን መጥቃዕትን የካይደሎም ብኸባቢ ደስ ኣውን ኣብ ዝሓለፈ ዝተወቕዐ ናይ ሻዕብያ ሓይሊ ዕርዲ ሓየት ሰራዊት ትግራይ ንምስባር ሕዚ እውን ተደጋጋሚ ፈተነ እናገበረ እንትኾን እዚ ወራር ሓይሊ ብተደጋጋሚ ይጽፋዕ ኣሎም ልፍንታውያን ሓይልታት ህዝቢ ትግራይ ሙሉእ ብምሉእ ንምጽናት ዓሊሞም እናካየድዎ ዘሎ ወራር ሕዚ እውን ኣጠናኺሮም እናቐጸሉ እንትኾን መስተንክራዊ ጅግንነት መለለይኡ ዝኾነ ሓየት ሰራዊትና ብዘገርም ጽንዓት እናመከቶም ይርከብ እዚ ጐዲልዎ ዘይበሃል ህዝቢ ትግራይ እውን ምስ ሓየታትን ዋዕሮታትን ደቁ ኾይኑ ታሪኻዊ ተጋድሎ የካይደሎም ብቐጻሊ እውን መሬት ትግራይ መቃብር ጸላእትና ብምግባር ህልውና ህዝብና ብዘላቕነት ውሑስ ንምግባርን ሰራዊት ትግራይ ብዝላ ዓለ ጽንዓትን ጅግንነትን ከም ዝዋደቕ እናረጋገጸ ሓየት ሰራዊትና ብዝገብሮ ዘሎ ታሪኻዊ ተጋድሎን መስተንክራዊ ቅያን ልዑል ሓበንን ክብርን ከም ዝስምዖ ድማ ወተሃደራዊ ኮማንድ ሰራዊት ትግራይ ክገልጽ ይፈቱ ወተሃደራዊ ኮማንድ ሰራዊት ትግራይ 19 ጥቅምቲ 2015 ዓ ም መቐለ ትግራይ ትስዕር